ሰላማት፣ እንታይ ይልበሃል ኣሎ? ምስ ናርሲሲስቲክ ዲልን ዊልን ኣይገብርን እየ። ምኽንያቱ ካብ ከምዚ ዓይነት ሜንታሊቲ ወይ ከምዚ ዓይነት ሕሙም ሓንጎል ቀደም ተፈዊሰ እየ ኣነ። ሽምግልና ደኣ ካብ ትግራይ ናብ ኤርትራ ተጀሚሩ ድዩ እናበልኩም ክትሓቱ ርኢናኩም። እወ፣ ናይ ሽምግልና ጉዳይ እኮ ፈጺሞም። እናሰትና እሞ እናሰትና። ናይ ሓደ ብርጌድ ንሓመዱ ክትጸርፍ ከለኻ ተብሳነ ሰብ ኣብዚኣ ከም ቀጥ ብጎረሮኻ ሓንቀካ ወይ ከባድ ብጎረሮኻ ክሓንቀክ። ማንም ኤርትራዊ ክትጻረፍ ሰብ ልሰኣነ ሰብ ሞራል የብልካ። እስኻ ሕጂ ኣብዚ ከምኡ እውን እዚ ብቻ ኣይኮነን። ኢደይ ረድረድ እንዳበለ ከቐብላ ሻሂ እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገጽ ዋይ ንዓኒባ ኣለኹልካ ብትሩባ። ካብ መልክዓ ኣመላ ካብ ኣመላ ቁም ነገር። ነፍሱ መንገሰ መዓር ወለል ነፈሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ብሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መፂአ እኒአኹ። ንኸድ ናብ ቪድዮና። ኣብዚአንሲ ቁሩብ ከማን ምሓሻ ዘን ናይ ሽወደን። ንሳተን ሕጂ እንተስ ፈትየን እንተስ ተገዲደን ጅም ስለ ዘይሰርሓ ገጂፍ እዩ ትኽደን። ሕጂ ምስ ጥኑሳት ስለ ዝግምገማ ዓርኪ ክሕዛ ማራ እየን ዝጽገማ። እቲ ገንዘብ ምስአን እዩ ዝርከብ፣ ግርም እዩ ዝብለኒ ቤር ከም ዝእከብ። ኣጣልሲ ብዲበላ ባዕለን ይዕመጻ፣ እዚአን ድማ ብነፋሪት ገይረን ንጀርመን መጻ። ኣብዚኣ ምሳኻ ትሕጽን ከሪመን፣ ስዕም መቐንያኻ እኽሊ ተሓሪመን፣ ማራ እየን ደቂ ሹቕ ኩሉ ዘይጽግመን፣ ዓደን ይምለሳ ጥንሲ ተሰኪመን። ከምኡ ክኸውን ነይርዎ። እቲ ቅድሚት ክኸውን ዝግብኦ ድሕሪት ተኾነ ደሓን ንረዳዳእ ኢና ደኣ እምበር፣ ኣነ እኮ ሰንቢደ ጸኒሐ። ዋ፣ ብሄን ከም ዝወጽእ መውጽኢ እኳ ኢኹም ከሊእኹምኒ ጸኒሕኩም። ሓቅኹም ኢኹም ደሓን። እቲ ቦታ ኣበይ እንዲኻ ኢልካ? እቲ ቦታ ኣበይ መሲልካ? ኣብቲ ምሻላ ካቴድራል ፊታ ምሻሎ እንዳ ስጋ ኣብኡ እዩ። ፊት ካቴድራል እንዳ ስጋ ዘየለ። ሓቁ ይጠምተኒ የለን። ኦይ፣ ብነብስኹም ተጸባጸብቲ ኢኹም። ብነብስኹም ክትሓልፍ ኣይደለኹም ኣንዛ ወረ። ብነብስኹም ተጸባጸብቲ ኢኹም። በስመ ኣብ። ኣነ ከምዚኣ ወረ ብኢደይ ዝሓወየት ርእየ ኣይፈልጥን። ንዓስኪ ንዓ። እ? ስማዕ እንዶ። ነቲ ከምኡ ኢሉ ዝነገረካ ሰብ ሓቂ ድዩ ሓሶት ምዃኑ ከየረጋግጽካ ስቕ ኢልካ ከም ንፋስ ተላግዖ? እሞ እንታይ ደኣ ክገብር ደሊኻኒ? ነቲ ዝነገረኒ ሰብሲ ፋክቱር ግበረለይ ክብሎ? ሽዑ ኣነ ኸኣ ንዓኻ ምስ ነገርኩኻ ፋክቱር ክጽሕፈልካ፣ ወረ ዶ ብፋክቱር ተዋራርዶ ኢኻ? እንታይ ኢኹም ንስኹም? ብረሲት ክተዋራርድዎ ንወረ? ኣነ ከምዚ ኣጋጢማትኒ ትፈልጥን እያ። በጃኹም፣ በጃኹም። እዚ ወረ እዚ ንበዓል ኣደይ ነጊረየን ነይረ ተዝኸውን፣ ቀደም ንኹሉ ሰብ ምነገረኦ ነይረን። ከምዚ ትኹኑ። ክንድዚ ሰዓታት ኣብቲ ጽርግያ እንድሕር ትገብሩ ኾንኩም፣ እታ መኪና እንዳ ስጋ ደይኮነስ ንዓኹም እያ ስጋ ክትገብረኩም ነይርዋ። ቧዕ! ኣንቲ ወረ! እንታይ ኢኹም ኣታ? ቧዕ! ከምዚኣ እኮ ወረ ብኢደይ ሓውያትኒ ትፈልጥ ወደይ። ሻዱሻይ ወራይ። ኣታ ስማዕ እስከ እስኻ፣ ጸሊኤካ። እንታይ ገይረካ? ፊት ካቴድራል ሓደጋ ኣጋጢሙ ዶ ኢልካኒ? ኢለካ እወ። እሞ ኣነ ኸኣ ጽጽይቲ መሲላትኒ ነፍየያ። ዋ፣ ቤተሰበይ ምሽ ኣብኡ ሞይታ ምሽ ኢለካ። ሕጂ እኮ ካብቲ ሓዘን ዝመጽእ ዘለኹ ኣይዓረፍኩን ከማን ኣነ። ሓቅኻ ዲኻ? ዋዛ ዝብለካ እወ። እንታ ድዮም ደኣ እሞ ከምኡ ተበልክዎም ሓሲኻ ኢኻ ልዕል ኣቢልካ መዓስ ኣበይ እንዳበሉ ዶ ጨንቑኒ? መን እዮም ንኺድ እስከ። እዚኦም? ንዓናይ፣ ንዓናይ፣ ንዓናይ። ባዕለይ። ንዓ ኮፈል። ዋዕ! ንዓና ኣብዚ ከተዋጥሩና? ንሀለካ በል። ንሀለካ። ንስኹም ንዓና ብክሳድና ሓኒቕኩም ክተዋጥሩና? ንሀለካ እዚ ይምጽዋ። እዚ ዓርከይ እዚ ኸ ፒዩር ሌዘር፣ 100% ሹር እዮም ዝብልዎ። እዚ ዘምጻ ወረ፣ ሰማዕቲ ረኺባ መርሓባ፣ ኣይረኸበትን ግን ወርሒ ሙሉእ እያ ተንሳፍፍ ኣብ ህዋ። ካልእ መጽያ ክሳብ ትሕድሳ። ኣቲ ደይ፣ ሎምስ ኣመና እምበር ናፊቐኪ፣ በዛ ዓይነይ ክትወጺ ደሊኺ። ግዲ ግዜ ነዊሒኒ ኮይኑስ፣ ምኻእ ስኢነ ናፍቖት ኣደይ ዓለመይ። ኣደይ ዝብል ቃል ከልዕል ከለኹ፣ ንብዓት ስዕረኒ፣ ነብሰይ እውን ገብገብ እብለኒ። በቲ ሓደ ወገን ከኣ ይሕጎስ። ኣደይ ዓለመይ፣ ክንራኸብ ኢና እኮ። መዓስ ምዃና እየ ዘይፈልጣ እምበር፣ ምርኻብና ኣይተርፍን እዩ። ጥራይ ዕድመን ጥዕናን ይሃብኪ። ኣደይ ትኣርጊ ኣለኺ ዲኺ? ከም ናያ ዝገደፍኩኺ ዶ ኣለኺ? ኣደይ ፍቕሪ፣ ንስኺ ለዋህ ኢኺ ንዓይ። ንስኺ ብሌን ዓይነይ ኢኺ። ንስኺ ዓለመይ ኢኺ። ንስኺ እኮ ንዓይ ኩሉ ነገረይ ኢኺ ኣደይ ዓለመይ። ኣጆኺ፣ ኣነ ወድኺ ሰላም ኣለኹ ኣደይ ዓለመይ። ዋላ ሓንቲ ብጀካ ናትኪ ናፍቖት ሰላም ኣለኹ። ብኣይ ኣይትሻቐሊ ኣደይ ዓለመይ። ንስኺ ጥራይ ኣይትሕመምኒ፣ ኣይተጽመምኒ። ዕድመን ጥዕናን ጥራይ ይሃብኪ ኣደይ ዓለመይ። ሽምግልና ደኣ ካብ ትግራይ ናብ ኤርትራ ተጀሚሩ ድዩ እናበልኩም ክትሓቱ ርኢናኩም። እወ፣ ናይ ሽምግልና ጉዳይ እኮ ፈጺሞም። እናሰትና እሞ፣ እናሰትና። ከብየኩም ድየ? ከብየኩም ድየ? እወ። እወ። መን እዮም ንዝብል ሓበሬታ፣ ኣብ ካናዳ ኮይና ሃፍቶመይ ዝብል ተወቂጣትሉ ዝነበረት ኣብ ኣፍልባ ትዝክርዋ ኢኹም። ንሳ ኤርትራዊት፣ ንሱ ኸኣ TDF ትግራዋይ ኢልና ኣብ ግዜኡ ኣቕሪብናዮ ኔርና። ሕጂስ ኣብ ካናዳ ዝቕመጥ፣ እሱ ኣብ ትግራይ ዝቕመጥ፣ እቲ ሽምግልና ደኣ ኣብ ኤርትራ ድዩ ተኻይዱ ኢልኩም እዮም ክትሓቱ ሪኦኩም። ኣብ ሽምግልና ብቻ በጺሖም ኣለዉ። መጀመርያ እንቋዕ ሓጎሶም። ድሕሪ ከምዚ ኢልካ ምውቃጥስ እንቋዕ ናብ ምፍልላይ ናብ ገለ ኣይኮዱ። እወ፣ ብጣዕሚ ጽቡቕ ማለት እዩ። ሕጂ ናብቲ ሽምግልና ንምጻእ። ሓፍትና ካብ ኤርትራ ጥራይ ኣይኮነትን፣ ካብ ትግራይ ከኣ በደል ትበደል እያ። ሕጂ እንታይ እያ ኮይና ማለት እታ ሽምግልና? ካብ ትግራይ ናብ ትግራይ እያ። ናብቲ ወገን ኣብ ትግራይ ዘለዉ ኣዝማዳ ናብኡ እዮም ሽምግልና ገይሮም ማለት እዩ። ካብ ኤርትራ ናብ ትግራይ ዝተጀመረ ከይመስለኩም። ጽቡቕ፣ ርሑቕ ናብ ዝበለ ካብ ምኻድ ናብ ቀረባ ዘለዎ ቤተሰብ ኬድካ ሽምግልና ምግባር ኣይጽላእን እዩ፣ እዞም ኣሕዋተይ መዓረይ ማለት እዩ። ኣቤት ከመይ ዝበለ እዩ ሓሊፉ። ኣብ ትግራይ ዝግበር ዘሎ ሽምግልና እሞ ከመይ እዩ ዝተኣኻኸል እቲ ገንዘብ፣ እቲ ናብራ ከመይ እዩ ዝተኣኻኸለሎም እንድዒ፣ ዳርጋ ከምቲ ቀደም መርዓ ንሕልፎ ነበርና ኢሎም እዩ ሽምግልና ዝካየድ ዘሎ። እቲ ብዓብዩ ግን ኣብ ጽቡቕ፣ ኣብ ከምዚ ምብጽሖም እዩ ብጣዕሚ ጽቡቕ ማለት እዩ። ኣቤት ዊስኪ፣ እናሰትና፣ እናሰትና እዞም ኣሕዋት ይበሉ። እዚኣ ትመስል እታ ዜና፣ ላይክ ኣይትረስዑ፣ ኣየሳእንና። ጋዜጠኛ ነሽ ካብ ሃገረ ጀርመን። የቐንየለይ። ሕጂ ወዲእ እያ። ቻው እዞም ኣሕዋተይ። ኧረ፣ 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 ያደጉ። ዋዕ፣ በርሀ ዶ ኢልካኒ ስምካ? እወ፣ በርሀ ኣውዓሎም ክፍለየሱስ እበሃል። ደሓን፣ ደሓን፣ ዝርዝር ወለዶ መጽናሕና። ካብዛ ሰዓት እዚኣ መስተ እንተ ሰቲኻ ክትሞት ኢኻ። ጠቕሊለ ድየ እዚ መስተ ክገድፎ ደለኒ ወላስ እናዕረፍኩ እየ ክሰቲ ደለኒ? እንዳዓረፍካ ተሰቲኻ ደኣ ክትዓርፍ እንዲኻ። እማ ጠቕሊለ እቲ መስተስ ተባእ ክብሎ? ኣንታ በርሀ፣ እዚ እኮ ንህይወትካ ሓልዮት እዩ። ኣታ ኣምላኽ፣ መዓስ እዩ ልቢ ዝገብር እዚ? ትዋራዘይለይ እስከ፣ በይነይ ድየ ዝሰቲ ኣነ? ናይ ሰብ እኮ ንዓኻ ኣይምልከተካን እዩ። ናይ ነብስኻ ዘይትገብር። እሞ ንዓይ ከሐጉሱ ጥርሙዝ ኣውረቂ እንድሕር ደኣ ኣውሪዶምስ ረጥሪጠዮም ድየ ክኸይድ? ረጥሪጥካዮም ሞት። ኣንቲ ንስኺ ደኣ ናይ ሰብ ዶ እዝኒ ኣለኪ? ዶክተረይ፣ እንታይ እየ ክሰቲ ደለኒ፣ እንታይ እየ ክሰቲ ደይብለይን ዶ ብርሃን? ብሓፈሽኡ ኣልኮላዊ ትሕዝቶ ዘለዎ መስተ ኣብ ኣፍካ ቀርብ ይብሉ። ወላ ምግዳት ወላ ምዘከር። ስምዓኒ፣ ጸላም ከብድኻ ኣዝያ ተተንኪፋ ዘላ። ካብዚ ንላዕሊ መስተ ምስታይ ከኣ ንህይወትካ ሓደጋ እዩ ንብለካ ኣለና። ስምዓና። ሕማቕ ፍርዲ። እዚ ፍትሒ ይኮነ፣ ሰብ ከ እንታይ ክብለኒ? ሰብ ደኣ፣ እዋይ በርሀስ ተዓዲሉ፣ መስተ ገዲፍዎ ጥዕዩ፣ ጽቡቕ ኣሎ ብለካ። ኣነ ምሳኺ ኣይኮንኩን ዝዛረብ ዘለኹ፣ መዛርብተይ ኣይኮንኩን፣ ኣነ ምስ ዶክተር እየ ዝዛረብ ዘለኹ። ዋሎ ባዶ፣ ንዓይስ መዛርብተይ ኣይኮንክን? ውቃኒ በል፣ ርአ በል ዶክተር፣ ከምዚ ገይረ የሕርቐኻ፣ ከመይ ጌርካ ከይሰተኻ ትሓድር? ስምዑኒ እሞ፣ እዚ ኮርስ ናይ ስራሕ ቦታ እዩ። በዚ ዝብለካ ዘለኹ ተኺድካ፣ ህይወትካ ናይ ምንባር ተኽእሎ ኣዝዩ ልዑል እዩ። ኣነ በቲ ዝደልዮ ዝኸይድ ተልካ ግን፣ ናይ ምንባር ተኽእሎኻ ኣዝዩ ጸቢብ እዩ። በጃኻ ስምዓና። ዶክተረይ፣ ብማርያም ኢለኩም፣ በጃኹም ጽቡቕ ጌርኩም ኣስምዑለይ። እዚ ዝሰምዕ ሰብ ኣይኮነን። ኣቶ በርሀ፣ ጸላም ከብድኻ ኣዝያ ሕማቕ እያ ዘላ። እዚ መስተ ተቋሪጽካ ክትነብር ኢኻ። እንተዘይኮይኑ ባዕልኻ ኢኻ ህይወትካ ትፈርዳ ዘለኻ። ስለዚ ተጠንቀቕ በጃኻ። እሞ ይዕመጽ ኣለኹ እኮ እየ ድብል ዘለኹ። እዚ ፍትሒ ኣይኮነን፣ ይብደል ኣለኹ በሃላይ እየ ኣነ። ኣቶ በርሀ፣ ኣነ ካብ ምሕካም ሓሊፈ ግዴታ ኣይሰክመካን እየ። እቲ ዝሓይሽ ምኽሪ እየ ዝህበካ ዘለኹ። በርሀ፣ ይርድኣካ ኣሎ ድዩ? ንዶክተር ስቕ ትካትዖ? ዋ፣ ኣንቲ እቲ እዝንኺ ኩትሻ ጥራይ ዲኺ ትሰቕልሉ? ወላስ መስምዒ ትጥቀምሉ ኢኺ? ስቕ ዘይትብሊ። በዓል ግደይ ደኣ ክንደይ ድዮም ሰትዮም እንታይ ኮይኖም ደይሞቱ? ስምዓኒ እሞ፣ እዚ እኮ ቦታ ስራሕ እዩ። ከማኹም ተሓካሚ ኣብ ደገ ሪጋ እዮም ዝጽበዩ ዘለዉ። ብኽብረትኩም ናብ ገዛ ክገድፉ እዮም። ዋይ፣ ሕራይ ዶክተር፣ ሓቅኻ ኢኻ። ውርደተኛ፣ ሓሚምካ ኢለ ኣነ ተሰኪመካ ሒዘካ መጺአ። መስተ ግደፎ ኢልካ ኣሎ። ተገደፍካዮ መርሓባ፣ ኣይገድፎን እየ ተይልካ ግን፣ ብ12 መዓልቲ ሓዚነ ድየ ዝርቶ። ገድፍኒ ድዩ? ርኣየን በል ዶክተር፣ ከምዚ ገይረን ጸላም ከብድኻ ይትኩሳ። በዓል ንስኹም መሳኪን ከኣ መስተ ደሕመመና መስለኩም። እሺ፣ ከይደ። ኣብ ቅድሚ ሰብ እኮ እያ ዘንጢላትኒ። ኣንታ ክንደይ ጽሉል ሰብ እዩ ዘሎ። ተረኛ። ደሊኻ ገድሊ እንድሕር ኮይንካ፣ ኣቦኻ ከዲኑ ንሓብተይ ገዛና እዩ ደምጽኣ። ከምታ ካብ ገዛና ዝወሰዳ። ያ። ሎሚ ትርእዮ ኣለኻ ሜሮን? ኣቦታትና ኣርሒቖም እዮም ዝሓስቡ። ከምዚ፣ ንዘመኖም ብግቡእ ነቢሮሞ እዮም። ደሓር ብተፈጥሮ ስድራና ደንደን መስተውዓልትን ንቑሓትን እዮም። ብተፈጥሮ። ሕሰቦ ደንደን፣ ኣብ ዓድና ክንደይ ፈውሲ ሕማማት ነይሩ። እዚ ኩሉ ዝሓምም ዝነበረ ቀደም ስድራና ነናቶም ፈውሲ ኣለዎ። ኩርምቲ ተሓሚምካ ልሕቲ ትህቡኻ። ሕሰቦ። ክንደይ ፈውሲ ይፈልጣ ኣዴታትና። እንድሕር ሰዓል ሒዛትካ ገለ ድርዝድር ዘብላኻ ብኣ ጌራ ትጠፍእ። ቁስሊ ተወጺእካ ገለ። እንድሕር ዓራት ሒዝካ ደቂስካ ብድድ። ዓሶ ተኾንካ ገለ። ሕጂ እንታይ መሲልካ? እዚ ናይ ብሓቂ ኣፍሪቃውያን፣ ብፍላይ ከዓ ንሕና ኤርትራውያን፣ ናብ ሳይንስ ቀይርናዮ ኔርና ተንኸውን፣ ስድራና ከም ስድራና የእምሮ ዘለዎ ነገር የለን ከም ኣቦታትና። ክንደይ ሕጊ ነዲፎም ይኸዱ ነይሮም ደደን። ክንደይ እዚ ዝበልካዮ ንባዕሉ እዚ፣ መን ኢኻ? ዋ፣ ኣዴታትና እኮ ስማዕ ክነግረካ። ፊዚክስ፣ እዚ ኬሚስትሪ ከይተማህራ እኮ ኩሉ ቀመም ፈልጣ። ሸውዓተ ቀመም ኣቃሚመን ገለ ዓይነት በርበረ ይሰርሓ ኣዴታትና። Can you imagine? እዚ ቀመም እዚ ሳይንስ ሓዊስናዮ ኔርና እንተንኸውን እኮ ኒኩለር ምሰራሕና ማለት እኮ እዩ። ኬሚስት እኮ ከይወድኣ እኮ እየን ኩሉ ቀመም ገይረን ገለ ዓይነት ክስታይ ዘቃምማ። እዚ እኮ ህደይ ለትሰሪ። ህደይ በላ፣ ህደይ በላ ብምዃነን፣ ኣነ፣ ሜሮን ሓወይ፣ ናይ ብእውነት ሓደ ሓደ ግዜ ኣዱየ ፈረንጂ ሰብኣይ እስከ ኣልሽለይ። ሕራይ፣ ሕራይ መዓረይ። ጥራይ ንስኺ፣ ሕግታት ከተማልኢ ኣለኪ። እቲ ሕግታት ከዓኒ፣ ሩልስ ዝበሃል ኣሎ። ስኢልካ ከምዚ ናትና ጠኒንካ ሓዳር ኣልፌን ዝበሃል የለን። ከምዚ ምስ ኤርትራዊ ምስ ትግራዋይ ትገብሮ ሓዳር ስኢልካ በቃ ብዕድሉ ዝበሃል። ብዕድላ። ቆልዓ ተተወሊዱ ብዕድላ። ጓል ተተወሊዳ ብዕድላ። ሓዳር ኣልፌን ምሽ ንገብር ሓበሻ? ዘይተሓስበ ቆልዓ ውለድ። ጓል ተኾይና ብዕድላ፣ ወዲ ተኾይኑ ዕብዮ። ከምኡ ዝበሃል ነገር የለን። ኩሉ ብፕላን እዩ። ቀደም ከምኡ እዩ ነይሩ። ቆልዓ ተተወሊዱ ብዕድላ በሃል፣ ኣደይ ግደይ ቅጫ ቆሪሳ ትባ፣ ኣደይ ሓሊማ ጻባ ትባ፣ ኣደይ ፋጥና ጣይታ ዓጺፋ ትባ፣ እንዳ ኣቦይ ኪዳነ ከይዳ፣ ኣብኡ ትሓድር። ኣብቲ ከይዳ ሓርኢ ደርሆ፣ ኣብ መዓኮራ እንዳ ኣቦይ ኑር ሕሴን ሓርኢ። ሸለካ ሕቶ ተሐተትኻ። ኣብቲ ቅድሚኡ መጺኻ ጠጠው ትብል፣ ንሱ ኣምላክካ ከምዚ ኢሉ ይጸንሓካ። እሞ ስለምንታይ ንሕና ቴሌፎን ሒዝካ ኪድ ንብል ኣለና ምስ መን? ናበይ? ናብ ሰማይ እንታይ ኣሎ ከረጋግጽ ኣለዎ ሰብ ተሪኽና፣ እቲ ሓቅስ ክነግር ኣለዎ። ሓደ ሰብ ኣነ ከማይ ኢለ ቅድሚ ሕጂ 2016 ተዛሪበ ኣለና ነዛ ሓደ ዓርኪ። እንታይ? ቅድሚኡ ዝመተስ ቴሌፎን ሒዙ ይኸይድ። ቴሌፎን ሒዙ ይኸይድ ናብ ሰማይ። ሽዑ ክንደዋወል? ንሳ እንድያ፣ ንሳ እኮ እያ እታ መኽሰብ፣ እንታይ ኣሎ ብላዕሊ? ከመይ ጌርካ? ረንዶ፣ ኣየር ከማን ተሒዝካ፣ ኣየር ተበጺሕካ፣ ላዕሊ ተበጺሕካ፣ ኣየር ኣንቲ ናይ ኣየር ኣይኮነን፣ ክንደይ ፈንታዚ እዩ ዘሎ፣ ክንደይ ፊልም እዩ ዘሎ፣ ክንደይ ፊልም፣ ክንደይ ፈንታዚ እዩ ዘሎ ብዛ ዓለም እዚ። ናይ ከምኡ ኣይኮነን እኮ፣ ቴሌፎን ሒዙ ብላዕሊ እንተኸይዱ ተና እንታይ ኣለዎ? ማኔጋ፣ ሴም ካርድ እቲኻ ተና ንሱ ትቐብራ ኣለካ። ዋይፋኻ፣ ኢንተርነትካ ናይ ክንደይ ትብላ፣ ናይ 20 ትብላ። ንሳ ትሰቕሎ። ኦኬ። ምስ ሰቐልካ ኢኻ ኣብኣ። እዚኣ ቀደም ተዛሪብና ኣለና ምስ ማኔግስ፣ ያው። ግን ያው ማኔግ ዓርከ ያው። ሳይኻ ሽዑ ደዊሉ ነግረካ። እሞ ንሳ ደኣ እሞ ንሳ እኮ እያ፣ ንሳ እኮ እያ። ደዊሉ ነግረካ እንታይ ኣሎ ብላዕሊ። ወላ ገለ ሒዝካ ክትመጽእ ተደሊኻ ገለ ሒዝካ ትኣቱ። ኦኬ እሞ። ግን ያው ኣነ እንተመይተ ኣብ ጁባይ ሞባይል ግበረለይ። ኣንቲ ብምንታይ ጅባ ንስኻ ጽቡቕ። ምሻለክ ግን ከምኡ ምሻለክ ፈቲኖም ኣሎ። ናይ ኣሜሪካ ፈቲኖም እዮም። ከምዚ ናይ ፈቲኖም እዮም፣ ናይ ኣሜሪካ ፈቲኖም እዮም። ግን መግሮፎን ገርካ ምዝራብ ጥራይ ዘሎ። ሕጂ ኣብታ ዝመትክላ መቃብር ኬድካ መግሮፎን ሒዝካ ተረድና። እንታይ ደኣ ትገብር ኣለኹ ገለ ገለ ኢልካ መግሮፎን ገርካ ክትዛረባ ትኽእል። ከምዚ ትረኻኸብ ማለት እዩ። ከምዚ ናይ ትንፋስካ ኣብኡ ተሪፉ ገለ ዝበሃል ብትግርኛ እንታይ ይበሃል? መግሮፎን ኣሎ ከምዚ ጢ፣ ኣሃ፣ ጢ፣ ጢ፣ እቲ ኣካልካ ኣብኡ ይተርፍ፣ መንፈስካ ሓፍ ኢሉ ይኸይድ። ያ፣ ያ፣ እቲ ኣካልካ፣ ሕጂ ኣካልካ እውን ተረፈ ግን ትዛረብ ኢኻ። ኢኻ? እንታይ? ጓል ሰብ ኣጥኒስካ በሃል ኣሎ። እንታይ? ዋ፣ ሰማዕኮ እኮ እየ ተዛሪበ። እቲ ሕልኩስ መዓሉ ድዩ ከምኡ ኢሉ ነጊርኪ? ገዛውቲ ሙሉእ እዩ ፈሊጡ። ጓል ሰብ ከም ዘኽበብኩስ ገዛውቲ ሙሉእ ፈሊጡ ዶ ክትብሊ ዘለኻ? ዋ። ጓል መን ምዃና ከ ፈሊጣ? እሳ ኸኣ ጽንሕ ኢሎም ፈልጥዋ። በለ ስምዕኒ፣ እዛ ሰበይቲ እዚኣ ዝኾነ ዘረባ ክትሰምዕ የብላን። እዚኣ ተሰሚዓ ጸገም እዩ። ከመይ ውዒልኩም? ሉል ጓለይ፣ ኮፍ መበሊ እስኪ ምጽእለይ ኣዲኣ። በላ ጓለይ። ኤርምያስ፣ ኣንታ ንዓኻ እንድየ እንታይ ኢኻ ተባዕቢስካለይ? ግዳ ናባኻ እየ መጽየ። ናባይ ደኣ እንታይ ደሊኺ መጺኺ? ጽቡቕ፣ ጓል ኣጥኒስካ ሰሚዐ። ኦኬ፣ ሕራይ። ጓል ከም ዘጥነስኩስ ክተረጋግጻልክን ዲኺ መጺኽን ናብዚ? እሱ ደኣ ኣረጋጊጸ እንድየ። እሞ ተረጋጊጽክን ደኣ እንታይ ደሊኽን? ሓንቲ ነገር ኣብ ሓንጎለይ እናተመላለሰት ድቃስ ዝኸልኣትኒ ኣላ እሞ ንዓ ከረጋግጽ ኢለ እየ መጽየ። ሕራይ ሕተታኒ እንታይ? ጽቡቕ። እዛ ኣጥኒሰያ ትብል ዘለኻ ጓል፣ ምስኣ ክትሓድር ከለኻሲ ከምዛ ዘለኻያ ዲኻ ኔርካ? ኣከዳድናይ ማለት? ኩሉ ነገርካ ዋላ ነብስኻ እምበር። ኖ፣ ኖ። ብናይ መዓንዲ ነብሲ ገይረ እምበር ምስ ሓጅረት። ኣነ እምበር ምስ ሓጅረት መን ደኣ ክሓድር? ወይ! እሞ ንሳሲ እናረኣየት እናሰምዐት ምሳኻ ሓዲራ። ኣነሲ ወላ ወላ ኣይተዋሕጠለይን ዘሎ። ማይ ጌርክን ወሓጥኦ። ንወዲ ተባዕታይ ዘይተኽብር ጓል ኣንስተይቲ ዋጋኣ ዘይተረድኣ ጓል እያ። እቲ ምንታይ፣ እዞም ንሪኦም ዘለና ደቂ ተባዕትዮ እኮ ጓል ኣንስተይቲ እያ ኣዕብያቶም፣ ጓል ኣንስተይቲ እኮ እያ ሰብኡት ገይራቶም። እንተ ደኣ እሳ ከምኡ ትብል ኣላ፣ ንዕኦም ክትዝልፎም፣ ክተዋርዶም፣ ክትጸርፎም እንተ ደኣ ትውዕል ኣላ ኮይና፣ ናቶም ክብሪ እንድሕር ዘይትሕሉ ኣላ ኮይና፣ እንታይ እያ ትብል ዘላ? ኣነ ክብሪ የብለይን እያ ትብል ዘላ። ስለዚ ንዕኦም ምኽባር ነብሳ ምኽባር እዩ። ሓንቲ ዋይዝ ጥበበኛ ዝኾነት ጓል ኣንስተይቲ ንደቂ ተባዕትዮ ኣይተቋሽሽን እያ፣ ኣይተነኣእስን እያ። ጌጋ ክጋገዩ ከለዉ መፍትሒ እያ ትዛረብ እምበር ንጌግኦም እንዳምጸት ንዕኦም ምንሻው ኣይኮነን ናታ ስራሕ። እቲ ምንታይ ወዲ ተባዕታይ መራሒ እዩ እንተ ደኣ ኢልና፣ ጓል ኣንስተይቲ ከኣ ሞተር እያ ናይ ሓንቲ መኪና እንተ ደኣ ኢልና፣ ነቲ መራሒ ምጽራፍ፣ ንዕኡ ምውራድ፣ ንዕኡ ምንሻው እኮ ናብ ገደል ኣጽድፈኒ ማለት እዩ። ስለዚ ሓደ ሕብረተሰብ እንተ ደኣ ንደቂ ተባዕትዮ፣ እተን ደቂ ኣንስትዮ እንተ ደኣ ኣታክ ይገብርኦ ወይ ድማ ንዕኡ እንተ ደኣ ክብሩ እንተ ደኣ ዘይሕልዋሉ፣ ንዕኡ እንተ ደኣ ክብሩ ዝቕንሳ ኣለዋ ኮይነን፣ ዩ ኖው፣ ክጸድፋ ዝተዳለዋ እየን ማለት እዩ። ኦልሬዲ ጸዲፈን ኣለዋ። እቲ ንሪኦ ዘለና እውን እኮ ንወዲ ተባዕታይ ብዝጸረፈቶ ሒዝዋ ጸድፍ ኣሎ። ሒዝወን ይጸድፍ ኣሎ። ሒዞመን ይጸድፉ ኣለዉ። ስለዚ ሓንቲ ጥበበኛ ዝኾነት ጓል ኣንስተይቲ ንወዲ ተባዕታይ ምኽባር ነብሳ ምኽባር ገይራ እያ ትሓስቦ። እቲ ምንታይ? እሱ ስለ ዝመርሓ ዘሎ። ንዕኡ እንተ ደኣ ወዲሳቶ፣ ንዕኡ እንተ ደኣ ንዕኡ ዝኸውን ጥበብ እንተ ደኣ ሂባቶ፣ እቲ ምንታይ? ናቹራሊ ጓል ኣንስተይቲ ጥበበኛ ስለ ዝኾነት። ስለዚ ነቲ ጥበባ ተጠቒማ ደኣ ካብቲ ዘለዎ ጌጋ ከዕሪ ከም ዘለዎ ክትሕግዞ ዘለዋ እምበር፣ ንዕኡ ኣታክ ምግባር ንነብሳ ኣብ ሓደጋ ምእታው እዩ። ኣይ ሆፕ ደቂ ኣንስትዮ ነዚ ነገር እዚ ክርደአክን። ኣይ ላቭ ዩ ኦል። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፋለይ ወይ ጸሓፉለይ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። ፒስ ኤንድ ላቭ ጋይስ። ቅድሚ 9 ዓመት ልክዕ ከምዚ ሕጂ ኣብ ፌስቡክ እንታይ ኢለ ዘርጊሐ ነይረ፣ ሰላም ንኹላህኩም ኣሕዋተይ፣ ድሕሪ ብዙሕ ፈተነታት ህይወት ብሰላም ኢታሊ ኣትየ ኣለኹ። ነቶም ከም ናተይ ዕድል ዘይረኸቡ ኣሕዋተይ ከም ናተይ ይፍጠረሎም፣ ኣደይ ማርያም ጽላላ ተንብረሎም ብምባል ዘርጊሕናዮ ነይርና ማለት እዩ። ወላ እቲ ዕለት ርእይዎ፣ ልክዕ ከምዚ ሕጂ ቅድሚ 9 ዓመት ይኸውን ኣሎ ማለት እዩ። ሽዑ ቅድሚ 9 ዓመት ኢታሊ ምስ ኣተኹ እንታይ እዩ ዝመስለኒ ነይሩ? በቃ እንቋዕ ጥራይ ኢታሊ ኣተኹ እምበር፣ በቃ ድሕሪ ሕጂ ጸገም የለን። ከምዚ ባሕሪ ምስ ሰገርካስ ድሕሪኡስ በቃ ወላ ንኣምላኽ ትልምኖ ጉዳይሲ ዘየለ፣ ኩሉ ነገር በቃ ዘብቅዐ ኮይኑ እዩ ዝስምዓካ። ግን ሽዑ ኣብ ኢታሊ ስለ ዝተተሓዝኩ ዳርጋ ዓመት ሙሉእ ኣብ ካምፒ ገይረ ማለት እዩ። ሽዑ ኸዓ በቃ እንታይ ኢኻ ትብል? በቃ ኣምላኽ ብሰላም ጥራይ ናብ ካልእ ሃገር ኣእትወኒ ትብል። ኣብታ ሃገር ምስ ኣተኻ ኸዓ ብሰላም ጥራይ ስራሕ ይጀምር ትብል። ስራሕ ምስ ጀመርካ ምስ ተመርዓኹ ገለ ትብል። ምስ ተመርዓኻ ምስ ወለድኩ ትብል። ምስ ወለድካ ቆልዑ ምስ ጉበዙለይ ትብል። ቆልዑ ምስ ገበዙ ወወገኖም ተዝሕዙለይ ትብል። ዕድለኛ ተኾንካ ሽዑ ኣብቲ 70 80 ዕድመ ምስ በጻሕካ ሓደ ነገር እዩ ክርዳእካ ዝኽእል። እንታይ እሱ ኸዓ በቃ ኩሉ ግዜስ በቃ ኣብ ትጽቢት ከም ዝነበርካ። መብዛሕትና ሰባት ወላ ካባይ ጀሚርካ ማለት እዩ፣ ከምዚ ኩሉ ግዜ ኣብ ትጽቢት ኢና ዘለና። ከምዚ ምስ ገበርኩ፣ ከምዚ ጥራይ ይኹን እምበር፣ ከምዚ ጥራይ። ነቲ ዘሎ ህይወት፣ ነቲ ዘለኻዮ ኩነታት ብዙሕ ኣይተስተማቕሮን ኢኻ። በቃ ከምዚ ምስ ገበርኩ ከምዚ ክገብር እየ። ትምነ ጥራይ፣ ትምነ ጥራይ። ስቕ ኢልካ ኩሉ ግዜ ተጸባይ ጥራይ ትኸውን ማለት እዩ። እዚ ማለተይ ንኣምላኽ ኣይትጸበዮ ማለት ኣይኮነን። ሕጂ ወላ ነዚ ቪድዮ እንዳሰራሕኩ ከለኹ ከማን፣ ወላ 9 ዓመት ገይረ ገለስ፣ ኣምላኽ እዚኣ ጉዳይ እዚኣ ምስ ኣሳለጠለይ፣ እዚኣ ምስ ስመረለይ፣ ገለ ትብል ኢኻ ማለት እዩ። ግን ክትሓስቦ ከለኻ በቃ ከምዚ ትጽቢት ነብዝሕ ኮይንና፣ ኣመና ተጸበይቲ፣ ኣመና ተጸበይቲ፣ በቃ እዚኣ ምስ ኮነ፣ እዚኣ ምስ ኮነ ትብል፣ ነቲ ዘለና ህይወት ክነስተማቕሮ ንፈትን። ነቲ ንጽበዮ ዘለና ከይረኸብናዮ እውን ክንመውት ንኽእል ኢና። ናይ ህይወት ነገር መቸም ቆጽራ ኣይሓዝናላን። ስለዚ ንዘለና ህይወት ክነስተማቕሮ ንፈትን። ነቲ ዝተገበረልና ነገር ከኣስ በቃ ከምዚ ኣመስገንቲ ገለ ንኹን። ከምዚ ብጣዕሚ ኢና ረሳዕቲ። ኣነ ንባዕለይ ሕጂ ረሲዐ እየ። ፌስቡክ እዮም ኣዘኪሮምኒ እኮ። ቅድሚ 9 ዓመትስ ከምዚ ኢልካ ፖስት ኢልካ ነርካ ኢሎም ማለት እዩ። ነቲ ዝተገበረልና ጽቡቕ ነገር ኣይንረስዕ። ነቲ ዘለናዮ ነገር እውን ድሕሪ ክንደይ ትምኒት ከም ዝረኸብናዮ ኣይንረስዕ። ናይ ቀጻሊ ንኣምላኽ ገዲፍና ንዘለናዮ ህይወት ክነስተማቕሮ ንፈትን ክብለኩም ይደሊ ማለት እዩ። ስእሊ እቲ ጸጉሪ እኳ ዳርጋ ከም ዘለዎ እዩ ዘሎ። ሕብሪ እኳ ልክዕ ሕጂ እውን ከምኡ እየ ዘለኹ። ፊልተር ስለ ዝገበርኩሉ እዩ ሕጂ ቅሩብ ቀይሕ ዝመስል። ጉዳይ ጭሕሚ እኳ ከምኡ እዩ፣ ኣይነበረና፣ ኣይጠፍኣና። ካልእ እዚኣ እውን ቀያሕ ነይራ። ሕጂ እኳ ኦሪጂናል ናብ እንታይ እዩ ዝበሃል ኢና ኣማዕቢልናያ ማለት እዩ። ሰዓት እውን ቀይረ፣ ጫማ እውን ቀይረ። በቃ ማለተይ ሲ ነሽ ኣነ ዘሕለፍኩ ህይወት እኮ ብዝኾነ ተመስገን ኣምላኽ ስለ ኩሉ ነገር፣ ተመስገን፣ ተመስገን እግዚኣብሔር እናበልኩ እዞም ኣሕዋተይ ኣየሳእነና። ብሩኽ መዓልቲ። ጋዜጠኛ ነሽ ካብ ሃገረ ጀርመን። የቐንየለይ። ከምኡ ዝበሃል ነገር የለን። ገጽካ ከይጥምዕ። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍከና። ቁርብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢድኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ካብቲ ዝመረጽክዎ፣ ኖ፣ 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 እወ፣ እወ። ኣነ ኻ ወደይ ከም ሓቂ ማለት እዩ፣ በቲ ዕቤት የርእዮ። በቲ ዕድመ እየ ከይደ። ከም ሓቂ። ዋ፣ ከምቲ ዝመረጽኩ መሪጸ እየ። ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ፣ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ። ኣማን ሓምድ ባድሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ዓራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስቲኤን፣ ዋላ ይቀር። ምረጽ፣ ንሕና ምሽ ምረጽ። ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ዊንታ መኮነን፣ በቃ ወዲኣ። ክሳብ ክንደይ የስካሕክሓካ ንዓኻ ኣብዚ ቲክቶክ ንሪኦ ዘለና ጸርፍታት ኣሎ፣ ናይ ጸይቂ ዘረባ ኣሎ። እዚ ጾታ ዘይፈሊ እዩ። ጓል ኣንስተይትስ ክብርቲ ኢና ንሕና ንፈልጣ። ኣብኡ ወጺኤን ኣፈን መሊኤን ናይ ጸይቂ ክዛረባ ሕንከት ዘይብሉ ነቲ ሕድሞ ኤርትራውያን ኢና ንሕና። እዚ ቀሊል ነገር ኣይኮነን። ሓደ ካብቲ መለክዒታትና ሲ እቲ ዲስፕሊን ስነ ምግባር ካብ ወለድና ዝወረስናዮ እሱ እዩ። ሕብረተሰብኣዊ ኣገላልጻ እንዲና። ሕብረተሰብ ድማ ምስ ኩሉ እዩ ዝተኣሳሰር፣ ምስ ምሕደራ ይተኣሳሰር፣ ምስ ኣከዳድና ይተኣሳሰር እንድዩ፣ ናህካ መለለዪ ስለ ዝኾነ። ሕጂ ንሕና ንብል ዘለና እዚ ሰብሲ መብዛሕትኡ ግዜ ካብ መስመር ወጺኡ ዝዛረብ ፈትዩ ኣይኮነን ይብል ኣነ። ወይ ስለ ዘይፈልጥ እዩ፣ ዓቢ ጸገም እዩ ባዕሉ ዘይምፍላጥ። ካልኣይ ነገር ከኣ ስድራ ቤታዊ ኣተዓባብያ ዘይብሉ ክኸውን ይኽእል፣ ወይ ከኣ ቅዩም ይኸውን። ስቕ ኢሉ ባዕሉ ቅዩም ሰብ ምሽ ኣሎ፣ ሓንቲ ከይገበርካ ስቕ ኢሉ ዝቕየም፣ ስቕ ኢሉ ቂምታ ዝሕዝ። ቂምታ ዝሕዝ ሰብ ከኣ ልክዕ ክሰርሕ ኣይክእልን እዩ። ምኽንያቱ ጉድለት ይስምዖ እዩ። ስለ ከምኡ እዩ ተቐይሙ። ኖ፣ ሰብሲ ተጋግዩ እውን ክጸርፈካ ይኽእል። ከምዚ ጸርፊ ናይ ባህሊ ኖ፣ ሰነፍ ኢኻ እስኻ፣ ሓሚቕካ ኣብ ስራሕ ገለ ክብለካ፣ ንዚ ካልእ ትርጉም ጌርካ ተምጽኦ እንድሕር ኮንካ ሕሙም ኢኻ ማለት እዩ። ምናልባት ሰብሲ ጸርፊ ናይ ጸይቂ እምበር። እሞ ንሱ ብኸምኡ ትሽርፍዎ፣ እቲ ዓይነት ናይቲ ሰብ እኮ እዩ ኣተዓባብይኡ። ወዲ ስድራ ቤት ኣይኮነን። ናብ ድሕረ ባይትኡ ከኣ እኮ ክትፈልጥ ኣለካ። ሰብ እኮ ብጸገሙ እዩ ከምኡ ዝዛረብ። ሰብሲ ካብ ባህሊ ዝወጸ፣ ምስ ሰብ ክሰማማዕ ዘይክእል ዘረባ ዝዛረብ፣ ፈትዩ ኣይኮነን ዝዛረብ። ዝደፍኦ ኣሎ። ከም በዓል ዘይምፍላጥ፣ ከም በዓል መሰረት ተዓባብያኻ ዘይጥዑይ፣ ተስፋ ምቑራጽ፣ ኣይኮነት፣ ኣይትኾነለይን እያ ዓለም ንኹሉ ፋሕ ካብ ዝበለሲ፣ እንታይ ኣእተወኒ እየ ጣቋ ዘለዎ ዘረባ ዝዛረብ፣ ኩሉ ነገር ስኢነ። ምኽንያቱ እንታይ ኮይኑ ይስምዖ ሕጂ ንሱ ከምኡ ምስ በለሲ፣ ከምዚ ሕነ ዝፈዲ ዘሎ፣ ነቶም ዝሓለፍዎ፣ እቶም ናብርኦም ዘመሓይሹ፣ ሓዳር ዝገበሩ፣ ወይ ምናልባት እተን ደቂ ኣንስትዮ እውን ንዐን እውን ብጥንቃቐ ንዛረበን፣ እተን ደቂ ኣንስትዮ ናይ ፍኹሰት ኢልካ፣ ቅለት ኢልካ ዘረባ ክዛረባ ከለዋ ፈትየን ኣይኮናን። ምናልባት ሓዳር ዘይኮነለን፣ ድኹም ኣተዓባብያ ዘለወን፣ ኣብ እምነተን ድኹማት፣ ካብ ባህሊ ዝረሓቐ ሰብ እንድሕር ኮይኑ፣ ንሕና እኮ ጠቕላል ኢና ንዛረብ ዘለና። ሰብሲ ቫልዩ ናይ ሕብረተሰብ ዋጋ ዘይፈልጥ፣ እዚ ብደረጃ ዓለም ኢና ንሕና ንዛረብ ዘለና፣ ብደረጃ ኤርትራ፣ ብደረጃ ዓዲ ጥልያን ኣይኮነን። ሰብ ናይቲ ሕብረተሰብ ክብረት ዘይሕሉ እንድሕር ኮይኑ፣ ባዕሉ ክብረት የብሉን። ትዘራርብዎ ፈኾስኮስ፣ ስድነት፣ ስኢልካ ካብ መስመር ዝወፀ፣ ስለ ዝፀልኣካ ጥራይ ኣይኮነን፣ ስለ ነብሱ ዝፀልአ እዩ። ምኽንያቱ ቫልዩ የብሉን ንሱ። ምናልባት ሕጂ ንብል ዘለና ንሕና ሰባት ዝተናዒቕና ኣይኮን። ዋጋኻ እንድሕር፣ ኣነስ ዋጋ የብለይን እንድሕር ኢልካ እኳ ጽቡቕ ኣይዛረብን ኢኻ። ወላ ምሽ ከምኡ ዝብሉ ኣለዉ፣ ሓሪቖም ገለ መለ። ምሸት ኣምሲና ኣብቲ ግሪን ፓብ ኣምሲና ኣብ ኢንተር እንዳተመለስና ከለና ኣብታ እንዳ ባን እንዳ ፎርኖ ሸጣ መፅና ዓይኒ መድሃኒትን ሸጣ መፂና ብሪኦ እኳ ነሪእና ኢለ ሸጣ እኳ ርእየ ፈልጣ ደቂ እሱ እኳ ደልገበለ ይኸውን ንዓይ ሸጥኒ ንደሎ ምፅእ ኢሉ በቃ ትትርኢ ብድሕሬና ኣዋ በለልና። ርእየ ብሪኦ ርእየ ምስ ኣበልኮ እዚ ዒንታቱ እዚ ጓሪ ይመስል እቲ ባርኔጣ ገይሩ ክንዲ ገለ ዝረፍረፍ ሽልሕ ጫማ ገይሩ ናይ እቲ ናይ ጀርመን ከምኡ ገይሩ በቃ ትርእይዎ እዚ ዓይኑ ገለ ኢልና ምስ መድሃኒት መሓዛይ ከለና ከውታ ለይቲ ገለ ኢለ ሃዲመ ርሕ መዓት እየ ዋ ሸይጣን እንታይ ደኣ እሞ ሽዑ ተንከፈና እዩ። ሽዑ እኳ ተንኪፍኒ ንዓይ ዝርኹስ ሸይጣን። መድሃኒት ግን ጫማ ኣውፂኣ ከምዚ ገይራ ክትሃርሞ ምስ ደረስ የለ ሽትት ኣበይ ከም ዝኣተወ። ተመሊስና በቲ ጥቓ እንዳ መን ትበሃል ቤት ቢቶ፣ በቲ እንዳ ቤት ቢቶ ተጠዊዱ ኸውን ተረኣናየት የለ ህል ኣብቲ ሓምሻይ መደበር ገፁ ከይዱ ኣብኡ ኣትዩ ኸውን። ንሓደ ብርጌድ ንሓመዱ ክትፀርፍ ከለኻ ተብሳነ ሰብ ኣብዚኣ ከም ቀጥ ብጎረሮኻ ሓንቀካ ይከባድ። ብጎረሮኻ ክሓንቀካ። ማንም ኤርትራዊ ክትፃረፍ ሰብ ልሰኣነ ሰብ ሞራል የብልካ። እስኻ ሕጂ ኣብዚ ተርመስመስ ምስ በልካ ተጋሩ እኮ ሕሙም እኳ ይኸብዶም። ንዓመን ቁስልኻ ክጎድኣካ። ተጋሩ እኮ ሕሙም እኳ ይኸብዶም። 1.5 ኣሕዋቶም ስኢኖም። እስኻ ሕጂ ለሓስሓስ ኢልካ፣ ለሓስሓስ ኢልካስ ነቶም ዝሞቱ ኣሕዋትካ ረሲእካ፣ ነቶም ዝሰንከሉ ኣሕዋትካ ረሲእካስ ለሓስሓስ ትብል ዘለኻ ምድረ ለሓሲ እስኻ እኮ ኢኻ። ንመን ኣዴኻ ደኣ? ከምኣ ገይሩ ዘፈንፍነኒ ኣብዚ ዓለም ከም፣ I don't know፣ መግለፂ የብለኒ። ጓል ኣንስተይቲ ከምኡ ኢለ ኣይፈልጥን እየ ኣነ፣ ግን ከምኣ ገይሩ ዘፈንፍነኒ ኣብዚ ዓለም ሰብ የለን ማለት እዩ። ካልኣይ ነገር ከዓ መኻን፣ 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 መኻን ዝበልክዮ ምምካን ናይ ኣምላኽ እዩ። ውላድ ዝህብ እግዚኣብሄር እዩ። ውላድ ዝኸልእ እግዚኣብሄር እዩ። እግዚኣብሄር ይመስገን ኣነ ኣደ ሰለስተ ቆልዑት እየ። ከመይ ዝኣመሰሉ ብሩር ኣልማዝ ዝመስሉ ቆልዑ ኣለውኒ። ነተን ዘይወለዳ ወይ ከዓ መኻናት ከዓኒ ወይ መኻን ትብልየን ንስኺ ከዓኒ ካብዚ ናትኪ ህይወት ናተን ህይወት ይበልጽ። ጓል ዘለቀሽ ካብዚ ናትኪ ህይወት ኣጸቢቑ ናይተን ዘይወለዳ ይበልጽ። ወላ መኻን እንተዝኸውን ነይረ፣ it's natural። ብኣይ ኣይኮነን ጀሚሩ። ብዙሕ ሰብ ክወልድ ይኽእል፣ ከይወልድ ይኽእል፣ ምርጫ እዩ ዘይምውላድ። ናርሲሲስቲክ ብጣዕሚ ማኒፕሌቲቭ ስለ ዝኾኑ ኩሉ ግዜ እንታይ እዮም ዝገብሩ? ዓው እዮም ዝብሉ፣ ኦ እዮም ዝብሉ፣ ሓቂ ዝዛረቡ እዮም ዝመስሉ። ብዘይክኦም ካልእ ሰብ ዘሎ ይመስሎምኒ። ኣብ ናይ በይኖም ዓለም፣ ኣብ ናይ በይኖም ነገር እዮም ዝነብሩ። በቃ ብዘይክኦም ካልእ ዘየለ። በቃ እዚ ሕጂ ትዛረቦ ዝነበረት ብምሉእ እታ ኣብ ርእሳ ዘላ ኣዱ እያ። እታ ኣብ ርእሳ ትስእላ፣ ለይትን ቀትርን ኣብ ርእሳ ትስእላ ኣዱ እሳ እያ። ምኽንያቱ ካብኡ ንላዕሊ ዋላ ሓንቲ ክትሓስብ ኣይትኽእልን እያ። ካብኡ ንላዕሊ ብዛዕባ ሰባት ክትሓስብ ኣይትኽእልን እያ። ስለዚ ኣነ ከዓ ምስ ናርሲሲስቲክ ዲልን ዊልን ኣይገብርን እየ። ምኽንያቱ ካብ ከምዚ ዓይነት ሜንታሊቲ ወይ ከምዚ ዓይነት ሕሙም ሓንጎል ቀደም ተፈዊሰ እየ ኣነ። ኢቭን ብዙሕ መጻሕፍቲ ብዛዕባ ናርሲሲዝም ስለ ዘንበብኩ፣ ንናርሲሲስቲክ ዝኾነ ናተይ ሓንቲ ድሮፕ ፊሊንግ ክህቦም ኣይደልን እየ። ምኽንያቱ if they don't have that, they don't have any power on you። እንድሕር ናትካ ፊሊንግ